በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መቐጸልታ መጽሓፍ ጥበብ ሰሎሞን ምዕራፍ 15 ሓቀኛ አምላኽ ዘለዓለማዊ ሕይወት ይህብ። ንስኻ ግና አምላኽና ንኹሉ ፍጥረት ብምሕረት እትገዝእ ሕያዋይን ሓቀኛን ዕጉስን ኢኻ። ሓጢአት እኳ እንተገበርና ሓያል ምዃንካ ንእመን ኢና። ገና እውን ናትካ ኢና። ገናኸ ናትካ ናይ በይንኻ ብምዃንና ደጊም ሓጢአት ኣይንገብርን ኢና። ከመይ ንዓኻ ምፍላጥ ፍጹም ጽድቂ እዩ። ሓይልኻ ምፍላጥ ድማ ናይ ዘይመውት ሕይወት መሰረት እዩ። ብብልሓት ሰብ ብዝተገብረ ብዝኾነ ክፋእ ነገርን ብኽኢላታት ብዝተቐብአ ዝንቱ ነገርን ኩንቱ ነገርን ወይ ብበይኑ ዓይነት ሕብርታት ዝተሸለመ ጣዖትን ኣይሰሓትና። እዚ ትርኢት እዚ ናይቶም ዓያሹ ኣሕዛብ ስምዒት ኣላዓዒሉ ነቲ ምውትን ሕይወትን ዘይብሉ ምስሊ ከም ዝበግዎ ይገብሮ። ከምዚ ዝበለ ዝገብር ሰብ ኩሉ ወይ ዝበህጎ ወይ ዝሰግደሉ ምስ ሓደ ክፉእ ነገር ተዓራሪኹ ከም ዘሎ የርኢ። ተስፍኡ ናብኡ እንተ ደኣ ገይሩ ከዓ እቲ ዝግብኦ ክረክብ እዩ። ብሜረት ንዝተሰርሑ ጣዖታት ምስጋድ ዕሽነት እዩ። ሓደ ስራሕ ሜረት ልስሉስ ሜረት ወሲዱ ኣብ ጥቕሚ ወዲ ሰብ ዝውዕል ኣቕሑ ብጥንቃቐ ይሰርሕ፣ ቀቅርጹ ከዓ ይህቡ። ካብቲ ዝሰርሖ ገሊኡ ኣብ ጽቡቕ መዓላ ይውዕል፣ ገሊኡ ኣብ ሕማቕ። ግናኸ ንኹሉ ሓደ ዓይነት ሜረት እዩ ሰሪሕዎ። ኣሰራርሑኡ እውን ሓደ እዩ። ነቲ ዝሰርሖ ኣቕሓ ድማ ኣብ ምንታይ ኣገልግሎት ከም ዝውዕል መዲቡ ዝሰርሖ ባዕሉ እዩ። እዚ ሰብ እዚ ቅድሚ ቁሩብ ግዜ ካብ ሜረት ዝተሰርሐ እዩ። ድሕሪ ቁሩብ ግዜ ድማ ነታ ተለቂሕዋ ዝነበረ ነፍሲ ክመልሳ ምስ ተገደደ ናብታ ዝተፈጥረላ ሜረት ክምለስ እዩ። ንሱ ወዲ ሰብ እዩ። ግና ካብቲ ንዓታሩ ዝሰርሓሉ ሓደ ዓይነት ልስሉስ ሜረት ኮንቱ ዝኾነ ጣዖት ክሰርሕ ሓይሉ ኮንቱ የጥፍእ፣ ዕድሚኡ ሓፂር ክኸውን እዩ፣ ቀልጢፉ ከዓ ክምውት እዩ። እዚ ግና ኣይግድሱን። ምስቶም ብወርቅን ብብሩርን ብኣስራዝን ኣቑሑ ዝሰርሑ ክወዳደር ይደሊ። ከምቲ ናታቶም ከዓ ኣቑሑ ይሰርሕ። በቲ ዝሰርሖ ኣቑሑ ኣዝዩ ይሕበን። ግናኸ ኩሉ ግዜ ኣምሲሉ እዩ ዝሰርሕ። ልቡ ስርሓት ሓሙኽሽቲ እዩ። ተስፍኡ ካብ ርስሓት ዝሓሰረ እዩ። ሕይወቱ ድማ ካብቲ ዝሰራሓሉ ሜረት ዝሓሰረት እያ። ከመይ ንሱ ነቲ ቅርፂ ሂቡ ዝፈጥሮን ነቲ ትንፋስ ሕይወት ኡፍ ዝበለሉን ሕያው መንፈስ ዝሃቦን ኣምላኽ ክፈልጥ ኮታ ኣይከኣለን። ንሕይወት ሰብ ልክዕ ከም ጸወታ ከም ሓደ ትርፊ ዝረኽቦ ዕዳጋ ገይሩ ይሓስቡ። ንሱ ኩሉ ሳዕ ብዝተኻእሎ መጠን ብመገዲ ክፍኣት እውን ገንዘብ ክድልብ እዩ ዝደሊ። እዚ ብሓደ ዓይነት ሜረት ጣዖትን ተሰባሪ ኣቑሑን ዝሰርሕ ሰብ ይሓጥእ ከም ዘሎ ካብ ኩሉ ሰብ ብዝበለጸ ይፈልጥ እዩ። መቕጻዕቲ ግብፃውያን ወጎይታ እቶም ካብ ኩሎም ኣሕዛብ ኣዝዮም ዝዓሸውን ካብ ህፃን ዝነኣሰ ኣእምሮ ዝርእዩን ግና እቶም ንህዝብኻ ዝጭቁኑ ጸላእቲ እዮም። ሽሕ እኳ ጣዖታት ብዓይኖም ክርእዩ ዘይክእሉ፣ በፍንጭኦም ከስተንፍሱ ዘይክእሉ፣ ብእዛኖም ክሰምዑ ዘይክእሉ፣ በጻብዖም ክድህስሱ ዘይክእሉ፣ በእጋሮም ክስጉሙ ዘይክእሉ እንተኾኑ
አረማውያን ጣዖት አማልኽቲ እዮም ኢሎም ይሓስቡ ነበሩ። መንፈስ ተለቂሑ ዝነብር ሰብ እዩ ዝሰርሖ። ማዕረ ወዲ ሰብ ዝኾነ ጣዖት ክሰርሕ ዝኽእል ሓደ እኳ የለን። ነፍሲ ወከፍ ሰብ ቀልጢፉ ወይ ደንጉዩ ክምውት እዩ። እቲ ንሱ በታ እኪቴ ኢዱ ዝሰርሖ ግና ካብ መጀመርቱ ክምውት እዩ። ንሱ ንገዛ ርእሱ ካብታ ዝሰግደሉ ይሓይሽ። ንሱ ካልእሲ ይትረፍ ህይወት ኣለዎ። እቲ ንሱ ዝሰግደሉ ግና ህይወት የብሉ ነይርዎ እውን ኣይፈልጥን። ከምዚኣቶም ዝኣምሰሉ ኣሕዛብ ነቶም ጽዩፋትን ብኣእምሮ ኣዝዮም ትሑታትን ዝኾኑ እንስሳ እውን ከይተረፈ ይሰግዱሎም። ከም እንስሳ እውን እንተኾነ ሰብ ክምነዮም ዝኽእል ዝብህግ ነገር የብሎም። ኣምላኽ እኳ ንባዕሉ ነቶም ካልኦት ፍጥረታቱ ሰናይ እናበለ ተባርኾም ከሎ ወሲዩ ዝሓደጎም እዩ።